ቤት ጽሕፈት ውድብ ሕቡራት ሃገራት ኣብ ኤርትራ ላዕለዎት ሰበ ስልጣን መንግስትን ግንባርን ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ኣብ ዝተረኽብሉ ኣህጉራዊ መዓልቲ ደቂ ኣንስትዮ ጸንቢሉ። ነዚ ኣመልኪቱ ጋዜጠኛ ሃብቶም ፍረዝጊ ዘዳለዎ ጸብጻብ ኣሎ። ኣርሴማ ኣስመሮም ከተቕርቦ እያ። ቤት ጽሕፈት ውድብ ሕቡራት ሃገራት ኣብ ኤርትራ 8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ደቂ ኣንስትዮ ኣብ ምርግጋጽ ምዕሩይነት ዕድላት ሸቕለት ብዝብል ቴማ ጸንቢሉ። ኣብቲ ላዕለዎት ሰበ ስልጣን መንግስትን ግንባርን ከምኡውን ኣብ ኤርትራ ዝመደበሮም ዲፕሎማሰኛታት ዝተረኽብሉ ኣጋጣሚ፣ ኣወሃሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ክሪስቲን እሙቶኒ ኣብ ዘቕረበቶ መልእኽቲ፣ ዋና ጸሓፊ ውድብ ሕቡራት ሃገራት ምሕያል ደቂ ኣንስትዮ እቲ እንኮ ኣማራጺ ንምርግጋጽ መሰላተንን ምዕባለአንን ምዃኑ ኣስሚራትሉ። ምንጻግ መሰል ጓል ኣንስተይቲ ንማሕበረ ቁጠባዊ ህይወት ሃገራት ንድሕሪት ዝመልስ ምዃኑ ዝጠቐሰት ሚስ ክሪስቲን፣ ብኣንጻሩ ጾታዊ ምዕርነት ንስልጣነ ሕብረተሰብ ዓቢ ድርኺት ዝፈጥር ምዃኑ ኣረዲኣ። ወኪል ማዕከን ህዝቢ ውድብ ሕቡራት ሃገራት ኣብ ኤርትራ ሚስተር ኢብራሂም ሳምቡሊ ብግዲኡ፣ ናይ ሎሚ ዓመት ቴማ ከም ዘነጽሮ፣ ክሳብ 2030 ደቂ ኣንስትዮ ምዕሩይ ዕድላት ሸቕለት ዝረኽባሉ መንገዲ ምፍጣር ምዃኑ ብምብራህ፣ ምሕያል ደቂ ኣንስትዮ ኣብ ምዕዋት ሸቶታት ዘላቒ ምዕባለ ወሳኒ ተራ ከም ዘለዎ ሓቢሩ። መሰል ጓል ኣንስተይቲ ኣብ ሓፈሻዊ ኣምር ምርግጋጽ መሰል ደቂ ሰብ ዝረአ ምዃኑ ዝጠቐሰ ኣምባሳደር ኤውሮጳዊ ሕብረት ሚስተር ክርስቲያን ማናህል ድማ፣ መሰላተን ከየረጋገጽካ ምሉእነት መሰል ደቂ ሰብ ክረጋገጽ ከም ዘይክእል ገሊጹ። ብዘይካዚ፣ ንተመክሮ ቃልሲ ኤርትራ ኣብ ምርግጋጽ መሰላት ደቂ ኣንስትዮ፣ ተራ ኤርትራዊት ጓል ኣንስተይቲ ኣብ እዋን ቃልሲ ንሓርነት፣ ምኽባር ልኡላውነት ልምዓት ሃገርን፣ ከምኡውን ንሓፈሻዊ ብድሆታተን ዘንጸባርቕ መግለጺ ብኣባል ማእከላይ ቤት ጽሕፈት ሃማደአ መንእሰይ ርግኣት ተስፋሚካኤል ቀሪቡ። ኣብቲ ኣጋጣሚ፣ ውጽኢት ስነ ጥበባዊ ስርሓት ደቂ ኣንስትዮ ዝኾነ ፍርያት ንምርኢት ክቐርብ እንከሎ፣ ጉጅለ ባህሊ ኣሰር ድማ ስነ ጥበባዊ መሰናድኦታት ኣቕሪባ። ሚኒስትሪ ጥዕና ምስ ሱዳናዊ ጉጅለ ሓካይም ዓይኒ ኣልበሰር ብምትሕብባር ካብ ዝተፈላለያ ንኡሳን ዞባታት ዓንሰባ ንዝመጹ ልዕሊ 400 ዜጋታት ካብ 3 ክሳብ 8 መጋቢት ኣብ ሆስፒታል ከረን ነጻ መጥባሕቲ ሓበላ ዓይኒ ኣካይዱ። ብዘይካዚ ናይ ቀረባን ርሑቕን ናይ ምርኣይ ጸገም ንዝነበሮም ካልኦት መነጽር ተዓዲሉ። ኣብ ሆስፒታል ከረን ክኢላ ሓኪም ዓይኒ ኣቶ ካሕሳይ ስዩም ንኤሪና ኣብ ዝሃቦ ሓበሬታ፣ ምስ ምቅይያር ክሌማን ካልእ ምኽንያታትን ዝተፈላለዩ ሕማማት ዓይኒ ከጋጥሙ ከም ዝኽእሉ ብምሕባር፣ ኩሉ ዜጋ ዓይኑ ብጽሬት ክሕዝ፣ ዘይንቡር ተርእዮታት ምስ ዘጋጥም ድማ ብዝቐልጠፈ ሞያዊ ምኽርን መድሃኒትን ክሓትት ኣዘኻኺሩ። መጥባሕቲ ዝተገብረሎም ዜጋታት ብወገኖም ንነዊሕ ግዜ ከሳቕዮም ዝጸንሐ ሽግር ብምቕንጣጡ ንቡር ዕለታዊ ንጥፈቶም ከካይዱ በቒዖም ምህላዎም ሓቢሮም። ዋና ዳይሬክተር ሱዳናዊ ጉጅለ ሓካይም ዓይኒ ኣልበስር ኣቡ ዑበይዳ ሙኽታርን ሓላፊ ጉጅለ ሓካይም ክፍሊ መጥባሕቲ ዶክተር ዒሳማዲን ሰዲግን ኣብ ዝሃቦ ርእይቶ ድማ፣ ቴማ ተልእኾኦም ምርኣይ ንኹሉ ዝብል ኮይኑ፣ ሕክምናዊ ኣገልግሎት ንምሃብን ተመክሮታት ስራሕ ንምልውዋጥን ከም ዝመጹ ብምንጻር ንዝተገብረሎም ኣቀባብላ ሞጊሶም። ሱዳናዊ ጉጅለ ሓካይም ዓይኒ ኣልበስር ኣቐዲሙ እውን ኣብ መወከሲ ሆስፒታል ዞባ ጋሽ ባርካ ምስ ዝነጥፉ ኤርትራውያን ክኢላታት ብምትሕብባር ንልዕሊ 600 ዜጋታት ተመሳሳሊ ኣገልግሎት ከም ዝሃበ ይፍለጥ። ምጥርናፍ መሰረት ርጉእ ህይወትን ምዕባለን ስለ ዝኾነ፣ መደብ ምጥርናፍ ፋሕ ዝበላ ዓድታት ቁሸታትን ብዝለዓለ ክድፍኣሉ ምዃኑ ኣመሓዳሪ ንኡስ ዞባ ኣዶብሓ ኣቶ ኢድሪስ ዓሊ ገሊጹ። ምስ ነበርቲ ማእከል ምምሕዳርቲ ንኡስ ዞባ ዝኾነት ድሪት ኣብ ዘካየዶ ርክብ ኣቶ ኢድሪስ፣ ኣብቲ ንኡስ ዞባ ንዘሎ ተፈጥራዊ ጸጋታት ብግቡእ ብምምዝማዝ መነባብሮ ህዝቢ ንምምሕያሽን ማሕበራዊ ኣገልግሎታት ንምምላእን ጽቡቕ ገስጋስ ዘርኢ ዘሎ ናይ ምጥርናፍ መደባት ንምድንፋዕ፣ ሕብረተሰብ ንቑሕ ተሳትፎኡ ከዕዝዝ፣ ብቐንዱ ድማ ተራ ዓበይቲ ዓዲ፣ መራሕቲ ሃይማኖትን ኣመሓደርቲ ከባብን ክብ ክብል ጸዊዑ። ነበርቲ ብወገኖም፣ መንግስቲ ንምጥርናፎም ንዝወሰዶ ተበግሶን ደቆም ክመሃሩ ንዝገብሮ ዘሎ ጻዕርን ብግቡእ ከም ዝግንዘብዎ ብምጥቃስ፣ ኣብ ባድን መስኖኣዊ ልምዓት ንምስፋሕ ኣብ ዘካየዶ ንጥፈታት ደገፍ ክግበረሎም፣ ጽርግያ ናቕፋ ኣዶብሓ ዝስራሓሉ ኩነታት ክፍጠርን ኣገልግሎት ቴሌፎን ቆላሕታ ክወሃቦን ተላብዮም። ኣብ ወጻኢ ዝነብሩ ዜጋታት ብምኽንያት ዝኽሪ ኣህጉራዊ መዓልቲ ደቂ ኣንስትዮ ዝተፈላለዩ መደባት ኣሰላሲሎም። ሃብቶም ፍረዝጊ ንዘወሃሃዶ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብ ዝተፈላለያ ከተማታት ሕቡራት መንግስታት ኣሜሪካ፣ ዓባይ ብሪጣንያ፣ ጀርመን፣ ኢጣልያን ሪፓብሊክ ደቡብ ሱዳንን ዝነብሩ ኤርትራውያን ን8 መጋቢት ኣህጉራዊ መዓልቲ ደቂ ኣንስትዮ ብዝተፈላለየ መሰናድኦታት ከም ዝዘከርዋ ከካብ ቦትኡ ዝበጽሓና ሓበሬታ ኣመልኪቱ። ብመሰረት እቲ ሓበሬታ፣ ኣብ ሎስ ኣንጀለስ ዝነብሩ ዜጋታት ኣብ ዘካየድዎ ናይ ዝኽሪ መደብ፣ ኣደ መንበር ጨንፈር ሃማደአ ኣብ ደቡባዊ ምዕራብ ኣሜሪካ ወይዘሮ ሓዳስ ጎይትኦም ኣብ ዘስምዐቶ ቃል፣ ኤርትራዊት ጓል ኣንስተይቲ ብግብራዊ ተሳትፎኣ ማዕርነታ ከም ዘረጋገጸት ጠቒሳ፣ እዚ ብዝግባእ ተዓቂቡ ክድንፍዕ ከም ዝግባእ ኣዘኻኺራ። ነበርቲ ከተማ ፎኒክስ ድማ ነታ ዕለት ንታሪኽ ኤርትራዊት ጓል ኣንስተይቲ ኣብ ምምጻእ ናጽነትን ምውሓስ ልኡላውነትን ከምኡ እውን ተረኣ ኣብ መደባት ልምዓት ብዘጉልሕ መሰናድኦታት ከም ዝዘከርዋ ተፈሊጡ። እዚ ከምዚ ኢሉ እንከሎ፣ ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት ንኤርትራውያን ነበርቲ ከተማ ሲያትል ኣብ ህሉው ኩነታት ሃገርን ተራ ኣብ ወጻኢ ዝነብሩ ዜጋታትን ዘተኮረ ኣኼባ ኣካይዱ። ብኻልእ ወገን ድማ፣ ኤርትራውያን ነበርቲ ማንቸስተርን ኖቲንግሃምን ዓባይ ብሪጣንያ ጓል ኣንስተይቲ ዋሕስ ልኡላውነትን ልምዓትን ብዝብል ቴማ ን8 መጋቢት ብልዑል ማዕርግ ዘኪሮማ። ቀዳማይ ጸሓፊ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ ሳልሕ ዓብደላ ኣብ ዘስምዖ ቃል፣ ኣህጉራዊ መዓልቲ ደቂ ኣንስትዮ ኣብ ኤርትራ ረዚን ትርጉም ዝወሃባን ሓያል መልእኽቲ ዝሓዘለትን ምዃና ጠቒሱ፣ ታሪኽ ኤርትራዊት ጓል ኣንስተይቲ ብዝግባእ ተዓቂቡ ክውረስ ኣብ ዝካየድ ዘሎ ጻዕሪ ነፍሲ ወከፍ ዜጋ ግቡእ ተርኡ ክጻወት ኣዘኻኺሩ። ኤርትራውያን ነበርቲ ሚላኖ ኢጣልያ ብወገኖም፣ ወጻእተኛታት ዕዱማት ኣብ ዝተረኽብሉ ስነ ስርዓትን ንተራን ክብርን ኤርትራዊት ጓል ኣንስተይቲ ኣብ ሕብረተሰብን ታሪኽን ብዘንጸባርቕ ኣገባብ ኣብዒሎማ። ኣደ መንበር ሃማደእ ዞባ ኤውሮጳ ወይዘሮ ንግስቲ ጸጋይ ወግዓዊ መልእኽቲ ሃማደእ ድሕሪ ምቕራብ፣ መጻእቲ ወለዶታት ንታሪኽ ኣዴታተን ብዝግባእ ወሪሰን ኣውሓስቲ ልኡላውነትን ልምዓትን ክኾና ኣዘኻኺራ። ኣስታት 300 ደቂ ኣንስትዮ ነበርቲ ከተማ ጁባን ከባቢኣን ሪፓብሊክ ደቡብ ሱዳን ኣብ ዝተረኽባሉ ዝኽሪ 8 መጋቢት ድማ፣ ዝተፈላለያ ሃገራውያን ውዳበታት ደገፈን ነቲ ሃማደአ ንደቂ ኣንስትዮ ንምሕያል ዘካይዶ ዘሎ ንጥፈታት ገሊጸን። ኣደ መንበር ሃማደአ ጨንፈር ደቡብ ሱዳን ወይዘሮ ሉላ ተስፋሂወት ኣብ ዘስምዐቶ ቃል፣ ኤርትራዊት ጓል ኣንስተይቲ ብዘካየደቶ ቃልሲ ንግጉይ ርድኢት ሕብረተሰብ ብምልዋጥ ማዕርነታ ከም ዘረጋገጸት ጠቒሳ፣ እዚ ብዝሓየለ ውዳበን ጥርናፈን ክድንፍዕ ከም ዝግባእ ኣስሚራትሉ። ኣብ ከተማ ሃምቡርግ ጀርመን ኣብ ዝተኻየደ ናይ ዝኽሪ መደብ ድማ፣ ነቲ በዓል ዝምልከት ካብ ሃማደአ ጀርመን ዝተላእከ መግለጺ ክቐርብ እንከሎ፣ እቲ መደብ ንተራ ኤርትራዊት ጓል ኣንስተይቲ ኣብ ኩሉ ሃገራዊ መደባት ብዘመጉስ ባህላዊ መደብ ማዕሪጉ ነይሩ። ኣብ ካልእ ንጥፈታት ህዝባዊ ዲፕሎማሲ ድማ፣ ኣምባሳደር ኤርትራ ኣብ ሪፓብሊክ ደቡብ ኣፍሪቃን ዞባ ሃገራት ደቡባዊ ኣፍሪቃን ኣቶ ሳልሕ ዑመር፣ ንኤርትራውያን ነበርቲ ጆሃንስበርግን ከባቢኣን ኣብ ህሉው ኩነታት ሃገር ዘተኮረ ሰሚናር ሂቡ። ኣብ ልዕሊ ኤርትራ ዝተኻየዱ ጸለመታት ኣብዚ እዋን ብሓያል መኸተን ሰፊሕ ዲፕሎማስያዊ ንጥፈታትን ዕርቃኖም ወጺኡ ከም ዘሎ ዝጠቐሰ ኣምባሳደር ሳልሕ፣ ከም ውጽኢት ናይዚ፣ ሓያሎ ሃገራትን ውድባትን ምስ ኤርትራ ኣብ ሓበራዊ ሽርክነትን እወታዊ ጽምዶን ዝተሰረተ ዲፕሎማስያዊ ዝምድነአን የሕይላ ምህላወን ብምጥቃስ፣ ዜጋታት ሓቀኛ ምስሊ ሃገሮም ንምንጽብራቕን ንምድማቕን ኣበርቲዖም ክሰርሑ ኣዘኻኺሩ። ኣብ ንኡስ ዞባ ዓሰብ ኣብ ዝተፈላለየ ትካላት ንዝሰርሑ መንእሰያት ሰራሕተኛታት ዝጥርንፍ ውዳበ ንምሕያል ክስራሕ ሓላፊ ፖለቲካዊ ጉዳያት ህግደፍ ዞባ ደቡባዊ ቀይሕ ባሕሪ ኣቶ ብርሃነ ክፍለ ጸዊዑ። ምስ ወከልቲ ናይቲ ውዳበ ኣብ ዝገበሮ ርክብ ኣቶ ብርሃነ፣ ትካላት መንግስቲ ዝህብዎ ኣገልግሎታት ጽፉፍን ብሉጽን ዝኸውን ብቐንዱ ብተወፋይነትን ተበግሶታትን መንእሰያት ሰራሕተኛታት ምዃኑ ጠቒሱ፣ ኣብ ትካላቶም ክህልዎም ዝግባእ ልዑል ተራ ብኣብነታዊ ስራሕ ከንጸባርቑ ኣዘኻኺሩ። ናይ ምግባር ዓቕሚ መንእሰያት ንምርግጋጽን ተሳትፎኦም ኣብ ልምዓታዊ መደባት ንምዕዛዝን ብዝለዓለ ይስራሕ ከም ዘሎ ብምሕባር ድማ፣ ባህሊ ንባብ ኣብ ዕቤት ገዛእ ነብሶምን ትካሎምን ዘለዎ ኣስተዋጽኦ ልዑል ብምዃኑ ብዝበለጸ ከዘውትርዎ ተላብዩ። ተሳተፍቲ ብወገኖም፣ መንግስትን ግንባርን ኣብ ምሕያል መንእሰያት ንዝገብርዎ ጻዕሪ ብዝለዓለ ክደፍእሉ ብምልባው፣ ኩሉ ካብኦም ዝሕተት ከማልኡ ድልውነቶም ኣረጋጊጾም።